ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዕቑባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ኣብ መንጎ እዚ እንዳ ጓል ኣብቲ ኣዳራሾም ዝተረፉ ውሑዳት ኣጋይሾም ሒዞም ናብቲ ኣዳራሽ እንዳ ወዲ ስለ ዝመጹ፣ እንዳ ወድን እንዳ ጓልን ብሓባር እናተዘናግዑ፣ "እዚኣ ናተይ እያ፣ እዚኣ ኸኣ ብስመይ ኣውርድዋ" ወዘተ እናተባሃሃሉን ጠራሙዝ ዊስኪ ብምውራድን ብምግባዝን እናተዘናግዑ ከለዉ ኸኣ፣ ሓደ ኣቶ ፍሻለ ገብሩ ዝተባህሉ በዓል ዓዲ ባሕሮ፣ ነዊሕ ቆማት፣ ከም ስሞም በዓል ሻም ሰብኣይ፣ ብዛዕባ ታሪኽ ወዲ ረዛንን ረዘነትን፣ ከምኡ እውን ኣዕሩኽቱን ቀረብቱን ዘድልዮም ሓበሬታ ሰኒቖምን እንታይ ክብሉ ከም ዘለዎም ሓሳባት ሰሪዖምን፣ ካብ መንጎ ወራድ መርዓ ተንሲኦም ናብ መድረኽ ብምድያብ፣ "ነገር ብወግዒ፣ ሓዊ ብገልዒ እዩ እሞ፣ እስከ በሉ ወግዒ ወለድና ክንጸውስ ሓንሳብ ጭን በሉና። ማሰ፣ ማሰ፣ ማሰ!" ምስ በሉ ዓው ኢሎም ከኣ፣ እቲ ብዕላልን ብሙዚቃን ጫውጫው ክብል ዝጸንሐ ኣዳራሽ ብሓንሳብ ጸጥ በለ። ጭን ማለት ጽን ማለት እዩ። ልብ ወለድ ዛንታ ወዲ ረዛን መበል 196 ክፋል። ንኹሉ እንተሃብካዮ ነናቱ፣ ሰብ ይሕጎስ እዝግሄር ይፈትዩ እሞ፣ ኣውሎ እስከታ፣ ኣውሎ እስከታ፣ ኣውሎ፣ ኣውሎ፣ ኣውሎ። ምስ በሉ ዓው ኢሎም ከኣ፣ ሰዶ፣ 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 ሰዶ ዝብል ናይ ሓባር ድምጺ ካብቲ ዳስ ስለ ዝመጾም፣ ላለ፣ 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 ላለ። ከመይ ኢኻ ማቴዎስ ከም ስሙ፣ ዘር ኣንበሳን ዋዕሮን ዝዓበየ ዘኽቲሙ፣ ጠባዩ ዘይቅየር ደኽዩ ሃብቲሙ፣ ከምቲ ቅዱስ እዮብ ዘይውዳእ ሕሰሙ፣ ብጽንዓት ዝወጸ ስዒሩ ጸገሙ፣ ኣምላኽ ዝኸሓሶ ዓስቢ ምጽማሙ፣ ኣምላኽ ዝኸሓሶ ዓስቢ ምጽማሙ። ምስ በሉ ድማ ምሉእ ዳስ ብዕልልታን ጨብጨባን ነቲ ኣዳራሽ ኣናወጾ። ኣምላኽ ባሪኽዎ ዝጨበጠ ሕልሙ፣ ቀሲኑ ክነብር ረኺቡ ሰላሙ፣ ምስዛ ሳሮን ኣዛሚት ቃል ኪዳን ፈጺሙ፣ መርጡል ምስ መኪና ተገዚሙ፣ ኣሃዱ ንኽብሎ ሓዳሩ ፈሊሙ፣ እንቋዕ ኣብዚ ኣብጽሖ ክርኢ ዓለሙ፣ እንቋዕ ኣብዚ ኣብጽሖ ክርኢ ዓለሙ። ምስ ደገሙ ኸኣ ነጎዳ ዝጥዕም ጣቕዒትን ዕልልታን ነቲ ኣዳራሽ ዳግም ኣናወጾ እሞ፣ ማሰኛ ኣቶ ፍሻለ ገብሩ ክሳዕ እቲ ኣዳራሽ ዳግም ጸጥ ዝብለሎም ተጸበዩ። ኣዛሚት ርግእትን ወረጃን ጓል ወይ ሰበይቲ ማለት እዩ። ኣዳራሽ ጸጥ ምስ በለ ኸኣ፣ ነታ ኣብ ፈለማ ዝጠቐስዋ ናዕታ ደገምዋ። ኣንታ ኸመይ ኢኻወ ሜተዳ ማቴዎስ ከም ስሙ፣ ዘር ኣንበሳን ዋዕሮን ዝዓበየ ዘኽቲሙ፣ ጠባዩ ዘይቅየር ደኽዩ ሃብቲሙ፣ ከምቲ ቅዱስ እዮብ ዘይውዳእ ሕሰሙ፣ ብጽንዓት ዝወጸ ስዒሩ ጸገሙ፣ ኣምላኽ ዝኸሓሶ ዓስቢ ምጽማሙ፣ ቅቡእ ንኽከሓስ ትንቢት ተፈጺሙ፣ ቅቡእ ንኽከሓስ ትንቢት ተፈጺሙ ብምባል ምስ ደገምዋ ኸኣ ወዲ ረዛን ተንሲኡ 100 ቅርሺ ሸለሞም። ሜተዳ ሃዋርያ ማለት እዩ። ኣቶ ፍሻለ ገብሩ ኣብቲ ምስ እንዳ ጓል ዝተገብረ ናይ ገዝሚ ስነ ስርዓት ወለዲ መርዓት ንጓሎም ቪላ ገዛ ከም ዘግዘምዋን ኣቶ ቐላት ድማ ሓዳስ መኪና ንመርዓዊ ከም ዝሸለምዎም ስለ ዝፈለጡ ብዛዕባኡ ከም ዝበሉ፣ እቲ ጐይታ ቐረድወ በዳሂ ጸገሙ ኣብዚ ከም ዝበጽሕ ርእይዎ ብሕልሙ፣ ብሽግር ከይስነፍ ብምርዱድ ሰጒሙ፣ ኣብ ከብካብ በጺሑ ሓዘኑ ዛዚሙ፣ መርጡል ምስ መኪና ተገዚሙ፣ ኣሃዱ ንኽብሎ ሓዳሩ ፈሊሙ፣ ኣምላኽ ይባርኮ ክርኢ ዓለሙ፣ ኣምላኽ ይባርኮ ክርኢ ዓለሙ። በልዎ። ከብካብ ማለት መርዓ ማለት እዩ። መርጡል ማለት ከኣ ቪላ ማለት ክኸውን ከሎ፣ ቀረድ ማለት ከኣ ጽንዓት ማለት እዩ። ብምርዱድ ማለት ከኣ ብትብዓት ማለት እዩ። ኣንታ ወዲ ጋይም ወዲ ዝሓርበኛ፣ ወድኺ ኣረጋይ ዘይብሉ ዳኛ፣ ኣንታ ወዲ ወሉ ኣቦ ጓል ሰደኛ፣ ወዲ ጽሩይ ማህፀን ምሕረት መከረኛ፣ ሰብኣይ እተውድቕ ወቕዕካ ቡብኛ፣ የማን ዝመገዱ ዘይዕንቀፍ ሓቀኛ፣ ኣብዚ ለምለም ዳስካ ምዚ ወለደኛ፣ ብኣካል ምርካበይ ኮይነ ዕድለኛ፣ መጺአ ኣለኹ ዘይሕለል ማሰኛ፣ መጺአ ኣለኹ ዘይሕለል ማሰኛ። በልዎ። ሰደኛ ማለት ዋሕስ ጓል ማለት እዩ። መርዓዊ እዛ ሳሮን ሰብኣይ እዛ ጽብቕቲ፣ ልዑለ ፍጡራን ከምዞም ከዋኽብቲ፣ ኣዝማድን ፈተውትን ሰብኣይ ምስ ሰበይቲ፣ ተኣኪብና ኣለና ብራሕባን ንዝቲ። ሳላዞም ብሩኻት ኣስሚር ምስ ቀላቲ፣ ሽሻይ ተቐሪቡ ብልዒ መኳንንቲ፣ ፈጣሪ ይሃቦም ዘይጐድል ሃብቲ፣ ፈጣሪ ይሃቦም ዘይጐድል ሃብቲ። ምስ በሉ ኸኣ ወይዘሮ ኣስመረት ንበዓል ቤተን መሪሐን እናዓለላ ናብ መድረኽ ጐየያ። ናብቲ ኣቶ ፍሻለ ገብሩ ዓቲሮሞ ዝነበሩ መጉልሒ ድምፂ ቀሪበን ከኣ ዕልልታ ምስ ደርጉሖኦ፣ ኣጆኻ ያ ፍሻለ ማዕረይ፣ ኣጆኻ ብምባል 100 ቅርሺ ኣብ ግንባሮም ጠቅዓሎም። ኣቶ ቐላት እውን 100 ቅርሺ ሸሊሞሞም ከዱ። ብራሕባን ማለት ብፍቕሪ ማለት እዩ። ማሰኛ ኣቶ ፍሻለ ገብሩ ማስኦም ብምቕጻል፣ እዛ ሳሮን ጥዑም እዝጊ ክንደይ ተዓዲላ፣ ንወዲ ጋይም ወሉ ማቴዎስ ጅንጉላ፣ ንሓዊ ረዘነት ቀላቲ ጐደሎ ዘይብላ፣ ንዓርኪ ነጋ በርሀ ናይ ዓንዲ ቃቤላ፣ ንሓዊ ፀሃይነሽ ዘዕበየቶ ኣጽሊላ፣ ንተምሃራይ ዶክተር ቃስም ናይ ሕጊ ኽኢላ፣ ንማቴዎስ ሽም ንህብወ ህያቡ ወለላ፣ እመቤቱ ኾይና ክትነብር ምኽኣላ፣ ሃነ እበላ ኣዴታት ዓልላ፣ ሃነ እበላ ኣዴታት ዓልላ። ምስ በሉ ኸኣ ኣደ ኹራራ ወይዘሮ ለተ ሚካኤል ስብሃቱ ስም ነጋ ወደን ስለ ዝተጠቕሰ ዕልልል እናበላ መጽአን። ኣጆኹም ዞም ሓወይ፣ ኣጆኹም ዞም ሓወይ፣ የቐኒልና፣ ክብረት ይሃበልና፣ የቐኒልና ብምባል ሸለምኦም። በዓል ፀሃይነሽን ዶክተር ቃስም ከቢረን ከምኡ እውን ካልኦት ዕዱማትን እውን ብዙሓት ናብቲ መድረኽ መጺኦም ዓሰልዎም። ጅንጉላ ማለት ንግልብያን ንውግእን ተባሂሉ ብፍሉይ ዝምልመል ክቡር ፈረስ ክኸውን ከሎ፣ ሃነአ ማለት ከኣ ዮሃና ማለት እዩ። ናይ እዝጊ ኮይኑ እምበር ዘይስገር ዕምሪ፣ ጽሑፍቶ ኮይኑዎ ፍጹም ዘይቐሪ፣ እዛ ለዋህ ረዘነት ኣደ እሙን ፍቕሪ፣ መርጡል ምስታዕካ ገዲፋ መንበሪ፣ ሽሻይ ራሕሪሓዎ ዘይብሉ መስፈሪ፣ ኣብ ስደት ክትነብር ዘይርከቦ ክብሪ፣ ፍቕሪ ቀሲብዋ ተሳጊራ ባሕሪ፣ ቅሳነትን ራህዋን የሃባ ፈጣሪ፣ ቅሳነትን ራህዋን ይሃባ ፈጣሪ። ምስ በሉ ኸኣ ወዲ ረዛን ደጊሙ ብምትንሳእ እንደገና 100 ቅርሺ ሸለሞም። ምሕረትን ወይዘሮ ስላስን እውን ኣየኹም ፍሻለ ሓወይ። ኣየኹም ፍሻለ ሓወይ፣ ኣየኹም። ኣሰይ፣ ኣሰይ። ብምባል ዘዝዓቕመን ሸለሞም። ሰይቲ ጥዑም እዝጊ ኣድያም ዛወለላ፣ ኣድሂለይ እስከ በየን ኮን እያ ዘላ? መልክዕ ምስ ልቦና ኣምላኽ ዝዓደላ፣ ነዛ ኣደ ቁርጺ ተፈታዊት ጓላ፣ ናይ ኣደን ናይ ኣቦን ክልቲኡ ጠቕሊላ፣ ብፍቕሪ ዝዓበየት ፍጹም ዘይሕለላ፣ ምስዚ ጻዕዳ ፈረስ ማቴዎስ ጅንጉላ፣ ሓዳራ ክትምስርት እነሀ ተምስላ፣ ሓዳራ ክትምስርት እነሀ ተምስላ። ምስ በሉ ኸኣ ወይዘሮ ኣድያም ኣደ ሳሮን ኣንፈርዓጸት፣ ማለት ብሓጎስ ዘለለት። ብቕጽበት፣ ኣጆኹም ኣቦይ መዓረይ፣ ኣጆኹም። እናበለት ብጉያ ናብ መድረኽ ደይባ ኸኣ 200 ቅርሺ ኣብ ክልቲኡ መትልሖም ሸለመቶም። መርጦል ማለት ቪላ ገዛ ክኸውን ከሎ፣ ታዕካ ማለት ከኣ ኣዳራሽ ማለት እዩ። ኣቶ ጥዑምዝጊ ጊላዝጊ እውን ደድሕሪ በዓልቲ ቤቱ መጺኡ፣ ዓሽ! ኣጆኹም ኣቦ፣ ኣጆኹም! ብምባል 500 ቅርሺ ኣብ ርእሶም ነስነስሎም። ንመኸተ ዋልታ፣ ንዘረባ ናዕሳዩ ሓይሉን ክብሩን ከም ዝበሃል ከኣ፣ ማሰኛ ኣቶ ፍሻለ ገብሩ፣ ነፍሲ ወከፍ በቲ ሓያል ንጉዕዞ ከቢድ ህይወትን ናይ መወዳእታ ዓወትን ወዲ ረዛን ዝገልጽ ማሰኦም ዝተመሰጠ ሰብ ናብቲ መድረኽ እናደየበ ዓዓቕሙ ስለ ዝሸለሞም፣ እቲ መድረኽ ብገንዘብ ተሸፈነ። ሓያል ማሰኛ ኣቶ ፍሻለ ገብሩ ነቲ ክብርን ኣድናቖትን ሂቡ ዝሸለሞምን ዝመጎሶምን ህዝቢ ብስም ባህልን ወግዕን እንዳቦ ኣመስጊኖምን ንስነ ጥበበኛ ምትብባዕ ማለት ብተዘዋዋሪ መገዲ ንቋንቋኻ፣ ንባህልኻን ንመንነትካን ምትብባዕ ማለት ምዃኑ ሓቢሮም ካብ መድረኽ ወረዱ እሞ ብድሕሪኡ ዲቕ ዝበለ ጓይላ ተተኺሉ። መዓልቲ ሓጎሱ ዕልል በለሉ፣ ከም ኣብርሃም ሳራን እስከ ይግበረሉ። ይነፋሕ መለኸት ይታረም ከበሮ፣ ብኽራር እምብልታ ዋያ ትምክሩ። ሽቡ ሌጋ ሽቡ እንዳበሉ ኣቦታት፣ እፎይ ስመርለይ እንዳበላ ኣዴታት። ሓጎሶም ይገንፍል ቤተሰብ ወለዲ፣ ብጽኑዕ ቃል ኪዳን የቑሞም ከም ዓንዲ። ሎሚ ደብልሉ፣ ሎሚ ዓልላሉ፣ ሎሚ ደብልሉ፣ ሎሚ ዓልላሉ። ሽደን ወድቑ፣ ጋሙ ኣኺሉ፣ መርዑ ኣኺሉ። ሎሚ ደጉሉላ፣ ሎሚ ዓሉሉላ፣ ሎሚ ደጉሉላ፣ ሎሚ ዓልላላ። ሰገባሉ፣ ጋማ ኣኺላ፣ መርዓ ኣኺላ። በሉ ርሑስ ጋማ፣ ጎይታይ ምስ እመይተይ፣ ኣነ እውን ሕጉስ እየ፣ እዛ እያ ቤተይ። ኣይፈለማ ኣበባ፣ ጸሪቓ ክትፈሪ፣ ትምኒተይ። ዲቕ ዝበለ ጓይላ ተተኺሉ፣ ክሳዕ መርዓትን መርዓውን ዕሰለ ተባሂሎም ዝዛዘም ከኣ፣ ነፍሲ ወከፍ ወናም ሹሽ ክብል ሓደረ። በሉ ርሑስ ጋማ፣ ጎይታይ ምስ እመይተይ፣ ኣነ እውን ሕጉስ እየ፣ እዛ እያ ቤተይ። ሰዓት 3 ወጋሕታ ምስ ኮነ ቶርታ ብመርዓውቲ ተቖሪሱ። ዕሰለ ምስ ተባህለ ኸኣ መርዓትን መርዓውን ክስዕስዑ ኣተዉ እሞ ድሕሪ ስብራ ካልኣይ ኩዳ። ንሰሉሴ ንሰሉሶ ደኣ በላ እናተባህለ ኸሎ ብቐጥታ ካብቲ ኣዳራሽ ወፂኦም ናብ መዕረፊኦም ንኽኸዱ ናብታ ከተዛውሮም ዝወዓለት ኣብ 1926 ዓመተ ምህረት ንመጀመርያ ግዜ ኣብ ኣገልግሎት ዝወዓለት ስራሓት ጀርመን ዝኾነት ሓዳስ መርሰደስ ዝዓይነታ ጻዕዳ መኪና ኣተዉ። መኪና ካብ ኣስመረት ሆቴል ወፂኣ ብቐጥታ ናብታ ኣብ ፓራዲዞ ዝርከብ ሓድሽ ቪላ ሳሮን ኣምርሐት። እታ መርዑ ኣሳፊራ ዝመጸት መኪና ናብታ ሓድሽን ገፊሕን ቪላ ቅርብ ምስ በለት መብራህቲ ባዕሉ ተወልዐ እሞ እቶም ብውሽጢ ኣብቲ ኣፍ ደገ ኮፍ ኢሎም ክሕልዉ ዝጸንሑ ዋርድያ ቀልጢፎም ማዕጾ ከፊቶም ናብ ደገ ቅልቅል በሉ። መርዑ ዝሓዘት መኪና ኣብ ቅርዓት ደው ኢላ ምስ ረኣይዋ ኸኣ ብቐጥታ ማዕጾ ከፈቱ እሞ እቲ ክጽበዮም ዝጸንሐ ኣውቲስታ ሰተተት እናበለ ብምእታው ኣብ ቦታኣ ዓሸጋ። ወዲ ረዛን ጽባቐን ግፍሕን ኣግራብን ፍሉይ መብራህትን እቲ ኸንሸሎ ርእዩ፣ "ዋ፣ ኣታ ምንታይ ደኣ ኣትየ?" ብምባል ተደነቐ። "ዋ፣ ኣንታ በይና ንኣቱ ዘለና? እዚ ቦታ ኸበይ እዩ? ኣብ ኣስመራ ድየ ዘለኹ ዋላ ሳብ ወፃኢ?" ብምባል ነቲ ብዓይኑ ዝረኣዮ ኣብ ኤልዳ ዝተደኮነ ዝመስል ሓድሽ ቪላ ገዛ ምእማኑን ምቕባሉን ሰኣነ። ብዘይካ ሳሮን ከኣ ኩላቶም ኣዕሩኽትን መሓዙትን እውን በቲ ዝረኣይዎ ነገር ተደነቑን ተገረሙን። ኣውቲስታ ሽዑ ነታ ተሳፊሮማ ዝኣተው መኪና ኣብ ቦታ ዓሸጋ እሞ መርዑን ዓጀብቶምን ካብ መኪና ወሪዶም ናብቲ ዝተዳለወሎም መደቀሲ ክፍሊ ኣተዉ። ኤልዳ ስምቲ ኣዳምን ሄዋንን ዝተፈጥሩሉ ገነት ቦታ እዩ። ወዲ ረዛን ኣዕሩኽን መሓዙትን መደቀሲ ክፍሊ መርዑን እቲ ብፍሉይ ምንጻፋትን መተራእሳትን ወቂቡ ዝነበረ ዶቢ ዓራትን እንታይ ከም ዝመስል ምስ ረኣዩ ምእማኑ ስኢኖም ቀባሕባሕ እናበሉ ኸለዉ መራሕ መኪና ብድሕሪኦም መጺኡ፣ "ማቴዎስ ሓወይ፣ እዚኣ ኸ ናይ ባባ ቐላቲ ህያብ ንዓኻ እያ እሞ እንካ ተረከበኒ" ኢሉ መፍትሕ መኪና ነቲ ፍቓድ መምርሒ መኪና ዘይነበሮ ወዲ ረዛን ኣረከቦ። ወዲ ረዛን ብድሕሪ እዚ ዝብሎን ዝዛረቦን ጠፊእዎ ኣፉ ኸፊቱ ጥራይ ዕንድ በለ። ልቡ ግን ብውሽጢ ነቲ ኣብቲ ደረጃ እቲ ዘብጽሖ ፈጣሪ ለጠነት፣ ማለት ኣመስገነት። ሰዓት 4 ናይ ንግሆ ኮይኑ ስለ ዝነበረ ኸኣ ኣዕሩኽትን መሓዙትን ንመርዓውቲ ተሰናቢቶም ነናብ ዝተዳለወሎም መደቀሲ ክፍልታት ከዱ። ኣታ በረኸት ዓርከይ፣ እዘን ሓራሙ ዳ ንበይነን እንድንካ ሓድራ ብሓደ እናዕለልና ብሓንሳብ ንሕደር ዘይንብለን። በሎ ስምዖን ንበረኸት ናብ እዝኑ ጽግዕ ኢሉ ንመርዑ ተሰናቢቶም እናወፁ። ቺድ፣ ኮይሳ ይብላናን እየን። ድሓር ኣነ እኮ ሳክት ከጻውተካ ነዛ ሓንቲ ግደፈለይ ኢለካ እምበር ከመይ ዝበለት ዓርክላትኒ እኮ። በሎ በረኸት ፍሽኽ ኢሉ። ህዋ፣ እንታ ክትረክብ ዳ ዓርኪ ኸላትካ ንዓይ ካብ መጥቃዕቲ ዓጊትካኒ ኣምሲኻያ ኢኻ። ባእ፣ ነታ ዝመረጽክዋ ከይርግጽ ንዓኻ ኢለ ናብ ሓንቲ ዘንቢል ኣምሲአያ ኢኻ። ባዕ፣ ኣታ ኸመይ ኢኻ ታስኻ? ጉማማ። ብምባል ስምዖን ኣንጸርጸረ። ህዋ፣ ኣጆኻ ባይ ትኾሪ ታሳ መዓርከይ። ደሓን ገና ኣብ ሕጽኖት ብሓደ ስለ ዘለናስ ንምርጋጻ ባዕለይ ክተሓባበረከ። ከምኡ ተጌርካስ ሓሪፍ። እሞ ንስኻኸ ኣብ ቀረባ ግዜ ከምዛ ናይ ወዲ ረዛን ዓርከይ ተዕርኸና ዲኻ? ምስ በሎ ኸኣ ነቲ ምስ ዮርካቤል ዘዕለልዎ ዕላል ዘከረ በረኸት። ኣታ ቖልዓ፣ ንዓሞ። በሎ በረኸት ንሓደ ካብቶም ኣብቲ ጎደና እንዳ ወዲ ረዛን ክጻወት ዝጸንሖ ቖልዓ። ከይትትንክፈን ጽናሕ፣ ኣነ እየ ተረኛ። ግደፍ፣ ግደፍ! ብምባል እቲ ዝተጸውዐ ቖልዓ ናብተን ኣብ ምድሪ ተሪለን ዝነበራ ባሊና እናጠመተ ነቲ ካልኣዩ ኣጠንቂቕዎ ብጉያ ናብ በረኸት ከደ። ፊት በሎዳ፣ ኣበይ እንዳ ዮርካቤል? በሎ በረኸት ሽዑ ዓይኒ ዓይኑ እናጠመተ። በዛ ኣንጎሎ እዩ። ንዓበ ሰብ ዳሃይ ክሎ ኢልካ ጸዋዕያ። ዮርካቤል ግን ኣብ ገዛ የላን። ሕጂ በዚ ጌላ ከይዳ እያ። ናበይ ከይዳ? እንድዒ ኣይፈለጥኩን። በየን ጌራ ከይዳ እሞ? በዚ። ብምባል ናብቲ ዮርካቤል ዝኸደቶ መገዲ ምስ ኣመልከተሉ ብጉያ ናብኡ ገጹ ኸደ በረኸት። ካብቲ ናብ ዕዳጋ ዓርቢ ናብ ሹቕ ገጹ ዝወስድ ጎደና ብጉያ ምስ ወጸ ኸኣ ንዮርካቤል ኣውቶቡስ ክትጽበ ኣማዕድዩ ረኣያ። ኬፍ ዮርካቤል፣ ከመይ ውዒልኪ? ምስ በላ ጽግዕ ኢሉ ኸኣ ሰላም። ብምባል ትኩር ኢላ ጠመተቶ ዮርካቤል። እንታይ ደኣ ረሲዕክኒ ዲኺ? በላ በረኸት ኣጠማምታኣ ኣፍሪህዎ ከም ሕፍር ኢሉ። እወ፣ ኣይፈለጥኩኻን፣ ይቕሬታ። ብቐዳማይ ምሽ ኣብታ ሓዘ እንዳ ወዲ ረዛን ብሓደ ምሲና ረሲዕኽኒ ዲኺ? እወ ዘኪረካ። በየን እንዳ ጸኒሕካ? ናብ ገዛኹም ክኸይድ ጸኒሐስ፣ ሕጂ በዚ ጌራ ኸይዳ ምስ በሉኒ ተመሊሰ ናብዚ መጽየ። ምስ በላ ነቲ ሓሲባቶ ዝነበረት ንሳሮን ናይ ምስማም መደብ ዝፈለጣ መሲልዋ ብስምባደ ክትርህጽ ጀመረት። ነታ ብጸጋማይ መንኩባ ተሓንጊጣታ ዝነበረት ማህደራ ኸኣ ካብ ጎና ናብ ቅድሚኣ ኣሕለፈታ። ናይ ደሓን ዳ ናባይ መጺኻ? ድማ በለቶ ዓይኒ ዓይኑ እናጠመተት። ደሓን እየ ዮርካቤል ሓፍተይ፣ ሓደ ነገር ግን ክሓተኪ ኢለ እየ መጽየ። እንታይ ክትሓተኒ? ብቐዳማይ ወዲ ረዛን ዓርከይ ብዛዕባኺ ሓቲትዮ ምስ ኣዕለለንስ፣ በቃ ኢልዋ ርእሱ ደፍአ። እንታይ በቃ ማለት? ማቴዎስ ብዛዕባይ እንታይ ኢሉካ ድዩ? ወላ ሓደ ይበለን ምባል ዳ። ግን ሓደ ወዲ ብሓይሊ ከም ዝደፈረኪ ሓቢሩኒ እሞ፣ ምስ ወዲ ራኽብኒ ክብለኪ ኢለ እየ መጽየ። ነቲ ወዲ ዳ እንታይ ደሊኻዮ? ብምባል ነታ ኣጥቢቓ ሒዛታ ዝነበረት ቦርስኣ ፈነወታ ዮርካቤል። ሕጉጉ ኸድዮ ያኽ፣ ከመድዩ ገይሩ ብዘይ ድሌት ክደፍረኪ፣ ወዲ ዛገለ። ምስ በላ ተጸዊጉ ኸኣ ዮርካቤል ፍሽኽ በለት እሞ ኣውቶቡስ ስለ ዝመጸታ፣ የቐንየለይ ዝሓወይ፣ ከይደ በል ኣውቶቡስ መጺኣትኒ ኣላ። ኢላቶ ምስ ተበገሰት፣ ጽንሒ እባ እሞ ናባኺ ኢለ እንድየ መጽየ፣ ናበይ ትኸዲ ኣለኺ? ብምባል ብኢዳ ሓዛ። በቃ ኖኖ፣ ሕነይ ክትፈድየለይ ኣይደልን እየ። የቐንየለይ። ማቴዎስ እውን እኮ ኣርእየኒ ኢሉኒ ነይሩ እዩ። ግን ዝኾነ ሰብ ብሰንከይ ክበኣስ ኣይደልን እየ። ፈንወኒ እሞ። በለቶ ዕትብ ኢላ። ግደፍያ ደሓን እዛ ኣውቶቡስ ትኺድ፣ እናዕለልና ብታክሲ ክንከይድ ኢና። ብምባል ዝዓተሮ ቅልጽማ ከይፈነወ ትኩር ኢሉ ጠመታ። ብሓቂ ግን ነቲ ዝዓመጸኒ ደሊኻ ናባይ መጺኻ? በለቶ ዮርካቤል ሽዑ ርግእ ኢላ። ኦ፣ ግን ንሱ ጥራይ ኣይኮነን ኣምጺእኒ ዮርካቤል ሓፍተይ። በቃ ብቐዳማይ ምስ ረኣኹስ ጠዋሊ ብልበይ ኣቲኺ እሞ ከምዚ ወዲ ረዛን ዓርከይ ዝገብሮ ዘሎ ክንገብር ኣብኡ ከለኹ ክሓተኪ ኢለ እየ መፅየ በላ ርእሱ ድንንን እናበለ። እንታይ? እንታይ ክንገብር ኣታ? ፍቓድኪ ተኾይኑ ደኣ ክንምርዖ። እዋ፣ ኣበይ ንፋለጥ? ከይተላለናስ ክንምርዖ? ናትካስ ንበይኑ እዩ። ኣነ ጨካን ኩኒ ለዋህ፣ ሕያወይ ዝኾነ ርግምቲ ብዘየገድስ፣ ዝኾንኩ ኩኒ ጸገም የብለይ። ኣነ ኸኣ ንኣኺ ዝኣዘዝክኒ ኩሉ እናፈጸምኩ፣ ከምቲ ትደልዮ ኮነልኪ ወሲነ ስለ ዘለኹስ፣ ንስኺ እውን ጸገም የብልክን። ስለዚ እንታይ ጸገም ኣሎ? ምስ በላ ክሳዱ ቁልዕጽዕጽ እናበለ ትኩር ኢላ ጠመተቶ እሞ፣ ካብቲ ክትፍጽሞ ሓሲባ ዝነበረት ገበን ንምድሓን ኣምላኽ ብጥበቡ ኣፍቃሪ ዝሰደደላ ስለ ዝመሰላ ናብ ላዕሊ ገጻ ኣንቃዕሪራ ጠመተት። በረኸት ናብታ ናብኣቶም ገጻ ትመጽእ ዝነበረት ታክሲ ኢዱ ዊጥ ስለ ዘበለ ኸኣ፣ ታክሲስታ ኣብ ቅድሚኦም መጺኡ ደው በለ እሞ፣ ተመራሪሖም ብድሕሪት ወገን ናይታ ታክሲ ኣተዉ። ዮርካቤል ደኒና ናብ ታክሲ ክትኣቱ ኸላ፣ ብድሕሪኣ ደው ኢሉ በረኸት ምስ ረኣያ ኸኣ፣ ኣታ እንታይ ዓይነት ቅርጺ እዩ እዚ? ኣታ ኣምላኽ፣ ኣኸረቱ እምበር ምስ ገለ እራኺብካኒ ኢኻ። ዋው! በለ ብልቡ። በቃ ዮርካቤል ሓፍተይ፣ ፍቓደኛ እንተኾንኪ ምሳኽን ምስ ጓልክን ክነብር እዩ ድሌተይ። ስለዚ ምስ ገዛና ከላልየኩም እሞ በቃ ከምቲ ዝግበር ክንገብር። በላ በረኸት ብጎቦ ዓይኑ እናጠመተ። ዋ፣ ጽናሕ ኣባይ ትተሃወኽ። ቅድሚ ብዛዕባ መርዓን ሓዳርን ምዝራብና ጽቡቕ ጌርና ክንላለ ኣለና መስለኒ ሓቀይ? ምስ በለቶ ኸኣ ብተዘዋዋሪ ክትምርዓዎ ፍቓደኛ ምዃና ስለ ዝሓበረቶ ብሓጎስ ልቡ ተሰራሰረ። ሕቑፍ ኣቢሉ ክስዕማ እውን ኣዝዩ ተሃንጠየ። ኣብ ማይ ኣባሻውል ምስ በጽሑ ኸኣ ካብ ታክሲ ወሪዶም ሻሂ ንኽሰትዩ ናብታ ኣብ ፊት ካልኣይ መደበር ፖሊስ ዝነበረት ላተርያ ሰናይ ኣተዉ። ዝመጽእ ዘሎ ቀዳም ዳ ንመርዓ ወዲ ረዛን ዓርከይ ተዳሊኺ ዶ ኣለኺ ዮርካቤል ሓፍተይ? መታን ብሓባር ክንውዕል ዶ ንወዲ ረዛን ዓርከይ ዮርካቤል መሓዛ ሳሮን ኮይና ትውዓል ኢለ ክሓቶ? ከመይ፣ ጽቡቕ ሓሳብ ዶ? በላ በረኸት ዓይኒ ዓይና እናጠመተ። መርዓ ማቴዎስ ኣይመጽእን እየ። በለቶ ዮርካቤል ቅልጥፍ ኢላ። ህዋ፣ ኢዛ ኾንኪ? ኣይተዓደምኩን። እምባእ፣ ኣቲ እንታይ ማለት እዩ ተዓደምኩን? ዋ ባዕለይ ዘይዕድመኪ። ዓርኪ ርእሲ እኮ እየ። ኖ፣ ኖ፣ መን ሽምካ ሓወይ? ወይ ኣታ ይቕሬታ ኸኣ ሽምካ ከይሓተትኩኻ። መን ኢኻ እሞሽ? በረኸት እበሃል። ከም ስመይ ከኣ ብሩኽ እየ። ምስ በላ ኸኣ ካዕካዕ ኢላ ሰሓቐት እሞ ነተን ዕምበባ ዝመስላ ስሩዓት ደርግስና ሪኡ ምኽኽ በለ በረኸት። እዋይ፣ እዋይ፣ ይቕሬታ ግበረለይ ኣምላኸይ። ባባ የማነስ እንቋዕ ደኣ ሞትካ። ኣብ ሓዘኑ ምስ ማርያም ኣራኺቡኒ። እው። በለ በረኸት ብልቡ። ሻሂ ሰትዮም ምስ ወድኡ ኸኣ፣ በቃ በል ደሓን ኣምሲ፣ ኣነ ሕጂ ናብ ገዛይ ክምለስ እየ እምበር ካብ ቆጸራይሲ ተሪፍካኒ ኢኻ። ምስ በለቶ ፍሽኽ ኢላ፣ ሕራይ ጽቡቕ፣ ንዕናይ በለ ከፋንወኪ። ብምባል ካብ ማይ ኣባሻውል ናብ ዕዳጋ ዓርቢ እናዕለሉ ብእግሮም ክምርሹ ትዝ ስለ ዝበሎ ፍሽኽ በለ በረኸት።